ሰላም ሰላም ኣሕዋት፣ ከምቲ ሎሚ ምሳኹም ዘለኹ ሓውኹም ዳዊት እየ። ሎሚ እውን ሓደ ነገር ተመሊሰኩም ኣለኹ። ንሱ ከዓ ብዛዕባ ኦፕን ሻት ክኸውን ከሎ፣ ኣብ ኦፕን ሻት ከመይ ጌርና ከምዚ ናተይ ቪድዮ ኣብ ዝሓለፈ ማለት እዩ ክትርእይዎ፣ ሎጎ ናተይ ከመይ ገይረ ኣብ ሓደ ኩርናዕ እገብሮ ወይ ድማ ኣብዚ ታሕቲ እገብሮ፣ ከምኡ እውን ከመይ ጌርና ካት ጌርና ንሓደ ነገር ብለር ወይ ድማ ንኣብነት ብዛዕባ እዛ ላፕቶፐይ እዚኣ እንጂ ነዚኣ ከመይ ገይረ ሓብኣ፣ ከመይ ገይረ ዝኾነ ሰብ ኣብዚ ክረአ ዘይብሉ ወይ ድማ ሓደ ሰብ እውን ክሓብኦ ዝደለኹ ቪድዮ ናቱ፣ ገጹ ናቱ ማለት እዩ። ኣብ ቪድዮታተይ ከመይ ገይረ ገጹ ሓቢአ ኣብ ቪድዮ ከም ዝኣቱ ገብር፣ ካብታ ነታ ቪድዮ ቆሪፀ ቆራሪፀ ዝጓሕፋ ከመይ ገይረ ንዑ ጥራይ ከም ዘይረአ ገብሮ። ከምኡ እውን ከመይ ጌርና ኦፕን ሻት ንጥቀም። ኦፕን ሻት ኣነ ስጋብ ሕጂ ኦፕን ሻት ንጥቀም፣ ካልእ ዝኾነ ዝጥቀሞ የብለይን ማለት እዩ። ሶ ናብኡ ከብለኩም ሰናይ ምክትታል። ቅድሚኡ ግን ሓደ ነገር ከርእየኩም ይደሊ። ኣብ ዩቱብ ናተይ መፂኹም ኣብዚ ከም ትሪእዎ ዘለኹም ዴቭ ብሮውን ኣብ ቲች ይብል ኣሎ። ዩቱብ ናተይ ኣብዚ መፂኹም ሳብስክራይብ ብምግባር፣ እዛ ናይ ደወል ምልክት ብምውላዕ እውን ተኻፈልቲ ክትኾኑ ብኽብሪ ዕድመኩም። ከም ትሪእዎ ዘለኹም ብዙሕ ነገር ፖስት ኢለ ነይረ። ብፍላይ እዘን መወዳእታ ሽዱሽተ ፖስት ዝበልኩልኩም፣ ሓሙሽተ ፖስት ዝበልኩልኩም ኣዝየን ኣገደስቲ እየን። ንኽትጥቀሙለን ወይ ድማ ንኽተውርድወን ብቕልል ዝበለ መንገዲ ኣርእየኩም ኣለኹ። ኣብኡ ከድኩም እውን ክትረኽብዎን ትኽእሉ ኢኹም። ሶ ሰናይ ምክትታል። ሌትስ ጎ። ቅድም ምስ ከፈትናያ ከምዚ ትሪእዎ ዘለኹም ኦፕን ሻት ነዚ ትመስል ምስ ከፈትናያ ከምዚ ትመስል ማለት እዩ። ሕጂ ኣብዚ ሓሙሽተ ትራክ ኣለና ከም ትሪእዎ ዘለኹም ማለት እዩ። ሓሙሽተ ትራክ ኣለና። ኣነ ንስኹም ግን በታ ኣርባዕተን ሓሙሽተን ኢና ንጥቀም ማለት እዩ። ኣርባዕተን ሓሙሽተን ብዙሕ ቪድዮ ስለ ዘይብልና ኣርባዕተን ሓሙሽተን ክንጥቀም ኢና። ሶ ሎማዓንቲ ኣብዚ መፂና፣ ኣብዚ ፕላስ ዝብል ዘሎ መፂና እቲ ፋይልና ኢምፖርት ንገብሮ ማለት እዩ፣ ነእትዎ ናብ እዚ ማለት እዩ። ኒው ፎልደር ኣብዚ ሕጂ ሓንቲ ቪድዮ ኣላትኒ ኣብ ዝሓለፈ ዘእተኽዋ ማለት እዩ። ንኣብነት እዚኣ ሕጂ ትማሊ ዝዘርጋሕኩልኩም ብዕለት 26 ማለት እዩ። ኣርእየኩም እየ። ሕጂ ካልእ እንታይ ተሪፉኒ ኣሎ? ኢንትሮ ቪድዮ ከዓኒ ከምፅኦ እየ ማለት እዩ። እቲ ኢንትሮ ከመይ ጌርና ኣብ ምስ ብሓንሳብ ንገብሮ? ከም ትሪእዎ ዘለኹም ነዚ መስል ኢንትሮ ናተይ። እታ ሕጂ ኸዓ ሳልሰይቲ ተሪፋትና ዘላ ከዓኒ ሎጎ ናይ ዩቱበይ ማለት እዩ። ሎጎ ከም ትሪእዎ ዘለኹም ኣብዚ ኣላ ማለት እዩ። እዚአን ይመስላ። ኦኬ፣ ሕጂ ቅድም እታ ኢንትሮ ኢና ክንሕዛ ማለት እዩ። ኢንትሮ ከምዚ ጌርና ሒዝና ኣብዚ ቁፅሪ ኣርባዕተ ትራክ ማለት እዩ። ኣብ ትራክ ኣርባዕተ ንገብራ። ሽዑ እታ ቪድዮ ነምፅኣ ከምዚ ጌርና። እታ ቪድዮ ምስ ኣምፀናያ ከም ትሪእዎ ዘለኹም ከምዚ ኮፍ ነብላ። ሕጂ ረእይዎ፣ በዚ ቦታ የለን። ነዚ ኣብዚ መፂና ከምዚ ጌርና ንስሕቦ ወይ ድማ ከምዚ ጌርና ነርሕቆ ማለት እዩ። ኣነ ሕጂ እታ ሎጎ ናትኩም እውን ከዓ ከምዚ ጌርኩም ኣብ ላዕሊ ኣብታ ሓምሸይቲ ማለት እዩ። ኣብ ሓምሸይቲ ግድን ኣይኮነን ሓምሸይቲ ክትጥቀም፣ እንድሕር ሰለስተን ኣርባዕተን ትጥቀም ኣለኻ ኮንካ፣ ሰለስተን ኣርባዕተን እንድሕር ትጥቀም ኣለኻ ኮንካ፣ እታ ሎጎ ኣብ ራብዓይቲ፣ እታ ቪድዮ ናትካ ከዓኒ ኣብ ሳልሰይቲ ትገብሮ ማለት እዩ። ኦኬ፣ ከምዚ ጌርና ሕጂ ማዕሪኣ ንወስዳ ኢና እንታ ቪድዮ ማለት እዩ። ከምዚ ጌርና ማዕሪኣ። ኦኬ፣ ኣይኣኸለልና ቦታ ከምዚ ጌርና ስሒብና ኣብኡ ነምፃ ማለት እዩ። ኦኬ፣ ሕጂ እንታይ ከድልየና እዩ? እዛ ፒክቸር እዚኣ ከመይ ጌርና ርእይዋ? ሙሉእ ኣብዚኣ ዘላ፣ ሙሉእ ብሙሉእ ሒዛታ እያ ዘላ። ኦኬ፣ ፕሌይ ንበላ እታ ቪድዮ ከም ትሪእዎ ዘለኹም ማለት እዩ። ኦኬ፣ ከም ትሪእዎ ዘለኹም ሪኦ ሙሉእ ብሙሉእ ሒዛቶ ኣሎ ቪድዮ ማለት እዩ። ኦኬ፣ ሕጂ ኣብዚ መፂና በዚ ጎኒ ንህለኩም ነታ ፒክቸር ምስ ተንከፍናያ ማለት እዩ። ኣብዚ እንድሕር ተንኪፍና ብዛዕባ እታ ቪድዮ ክኸውን፣ ኣብዚ እንድሕር ተንኪፍናያ ከዓኒ ብዛዕባ እታ ሎጎ ማለት እዩ። ኦኬ፣ ሕጂ ሎኬሽን ይብለና ኣሎ፣ ስኬል ይብለና ኣሎ፣ ስኬል X፣ ስኬል Y ይብለና ኣሎ። ሕጂ ስኬል X ገብራያ፣ ስኬል X ንስኹም 22 ግበርዎ። ኣነ 22 እየ ኩሉ ግዜ ዝጥቀም። 22፣ 21 ግበርዎ። እዚ ከዓኒ ከምዚ ገይርኩም ስጋብ ኣኽለና እዩ ዝብልዎ። ኣነ 35 እየ ዝገብራ። ግን ሕጂ ኦኬ 20 ክጥቀመ፣ 22 ገይረ ኣሎ፣ 24 ኮይና ኣላ። ኦኬ ሕጂ ሎኬሽን ከዓኒ፣ ሎኬሽን ኣበየናይ ቦታ ኢና ንደልያ? ኣብዚ ድዩ ወይስ ኣብዚ? ኦኬ ኣብዚ እንድሕር ኮይኑ በዛ ሎኬሽን XY፣ ሎኬሽን Y ን ሎኬሽን X ኢና ንጥቀም ማለት እዩ። ሶ ከምዚ ጌርና እዚ ረእይዎ፣ ሕጂ ከምዚ ጌርና ንስሕባ እዚኣ ማለት እዩ። ሕጂ ቁሩብ ኣትያ ኣላ፣ ክመልሳ እየ። ቁሩብ እውን ርሒቓ ኣላ፣ ናብ ከምዚ ጌርኩም እውን ኦኬ ሕጂ 43 ገይረ ኣለኹ። 43 ሎኬሽን X ማለት እዩ። ሎኬሽን Y ከዓኒ ከምዚ ጌርና ረእይዎ፣ ሕጂ ኣብ ታሕቲ ክትኸውን ተደልያ ማለት እዩ። ናብ 42 እንድሕር ታሕቲ ረእይዎ፣ ሕጂ ማራ ወሪዳ ኣላ። ኣይደለኹዋን ኣነ፣ ላዕሊ ክሰቕላ እየ፣ ኣብ ላዕሊ ትሕሸኒ ማለት እዩ። ሶ ከምዚ ጌርና ኮፍ ክነብላ ንኽእል ማለት እዩ። ሕጂ ብዛዕባ ብሎር ከዓኒ ማለት እዩ። ብሎር ከመይ ጌርና ንገብሮ? ብሎር ኩሉ ግዜ ሕጂ ኣነ ሓንቲ ነገር እየ ዝጥቀም፣ ንሳ ከዓኒ እዛ ኦፕን ሻት እየ ኩሉ ግዜ ዝጥቀመላ። እዚኣ ሕጂ ካብዛ ስቴፕ ስቶን ስጋብ እዛ ናይ ፎን ናተይ ወይ ድማ ድሓን እዚአን ጥራይ ክዓፅወን እየ ማለት እዩ። ነዚአን ጥራይ። ኦኬ ሕጂ ከምዚ ገይረ ኣብ ኢፌክት ዝብለኩም ዘሎ ኣብዚ ትሪእዎ ኣለኹም። እዚ ፕሮጀክት ፋይል ትራንዚሽን ኢፌክት ብለና ኣሎ። ኣብ ኢፌክት ንመፅእ። ኦኬ ኣብ ኢፌክት መፂና እዛ ፒክስሌት ትብል ዘላ፣ እዛ ፒክስሌት ትብል ዘላ ንዓ ሒዝና ኣብዚ ነምፃ ማለት እዩ። ቅድሚኡ ግን ከይረሳዕኹ ማለት እዩ። ቅድሚኡ ግን ፕለይ ንበላ እሞ ካበይ ክንቆርፃ ደሊና ዘለና። ሰላም ሰላም ኣሕዋት፣ ከምቲ ልሙድ ምሳኹም ዘሎ ሕጂ እውን ሓውኩም ዳዊት እየ። ሎማዓንቲ እውን ሓደ ነገር ኣብ ስቶር ኣብ ኣነ ካብዚኣ ኣብ ኣይፎን ክንርኢ ኢና። ካብዛ ዘላታ ሕጂ ማለት እዩ። ካብዚኣ ስጋብ እዚኣ ቆርፀ፣ ስጋብ እዛ 24 ዘላ ማለት እዩ። ካት ንገብራ ከምዚ ጌርና። ኦኬ ካብዚኣ ስጋብ እዛ 24 ኢለኩም እየ። ኦኬ ከምዚኣ ክገብራ እየ። ሕጂ ግን ኣነ ሕጂ ክልተ ግዜ ቆሪፀ እየ ኣለኹ። ንስኹም ግን ተደናጊርኩም ዝኾነ ኣብዚ ከይትንክፉ ክትቆርፅዋ ትኽእሉ ኢኹም። ረሲዕኩሞ ከዓኒ ከይትእትውዎ። እንድሕር ዝኾነ ጌጋ ፈፂምኩም ከዓኒ መምለሲ ኣብዚ ኣለኩም። እዚ ትመልስዎ፣ እንዶ ዝብለኩም ዘሎ ትመልስዎ። ተረዲእኩምኒ? ሕጂ እዚኣ ከይመለስኩማ ኣብ ቦታኣ፣ እዚኣ ከይመለስኩማ እንድሕር ዝኾነ ተንኪፍኩም ክትቆርፃ እያ ማለት እዩ። ንስኹም ሕጂ እንታይ ኢኹም ትገብሩ? ነታ ናይ መቐዝ መጀመርያ እታ ራዞር ቶል ትብለና ዘላ ኣብኣ ንመልሳ ከምዚኣ ጌርና። ሕጂ ርእይዎ፣ እቲ መቐዝ ዝብል ዝነበረ ጠፊኡ ኣሎ ማለት እዩ፣ እቲ መቑረፂ። ኦኬ ሕጂ ብዛዕባ እዚኣ እዛ ስፕሌት ዝበልናያ መጀመርያ፣ ፒክስሌት ዝበልናያ መጀመርያ ኣብዚኣ ኣምፂና ኮፍ ነብላ ማለት እዩ። ኣብዚኣ ምስ ኣምፀና ሕጂ ርእይዎ፣ እዛ ምልክት ሂባትና ኣላ፣ እዚኣ ስለ ዘእተናያ ብኣ ማለት እዩ። ሕጂ ነዚኣ ከምዚ ጌርና ነትንክፋ ማለት እዩ። ሕጂ ሌፍት ማርጂን ብለና ኣሎ፣ ራይት ማርጂን፣ ቶፕ ራይት ማርጂን ብለና ኣሎ። ሕጂ ግን እዚኣ ቅድም ከመይ ዓይነት ኣዳማምዛ ወይ ድማ ከመይ ዓይነት ብሉር ኢና ደሊና ዘለና? ኦኬ ክንሪኣ ኢና። ኦኬ ገና ስለ ዘይበፅሓቶ ዘላ ኣብዚ ምልክት ኣይትበናን እያ፣ ትብፃሓዮ ክንገድፋ ኢና። ሰናይ ምክትታል። ሕጂ ርእይዎ፣ ደምዚዛ ሞባይል እቲ ክንሪኦ ዝፀናሕና ሃሲሱ ኣሎ። እዚ ሃሲስዎ ዘሎ ሕጂ ማዕረ ክንደይና ክንህስሳ ንደሊ? ኦኬ ከምዚኣ ክንገብራ ኢና። ሕጂ 89 ጌርና ኣለና። ኣነ 89 ኩሉ ግዜ እጥቀም፣ ኣብ ጌጋ ዝገብረሉ ኣብ ዝሓለፈ ቪድዮታተይ ከምኡ እየ ዝገብር ነይረ። ኦኬ ሕጂ ኣበይ ኢና? ስጋ ኣበይ ኢና? ሕጂ ዓንቶ የተባሃልናዮ ካብዛ ኣብዚኣ ዘላ ኣፕሊኬሽን ስጋ ኣብዚአን እዚአን ጥራይ ክዓፅወን ደልየ ዘለኹ ኣነ። ኦኬ እዚ ከምዚ ጌርና ንስሕቦ። ተረዲኦምኒ? ርእይዎ ሕጂ ኣብዚ ጥራይ ናብዚ ጥራይ መፅያ ኣላ። ኦኬ ሕጂ ነዚ እዚ እውን ከምዚ ጌርና ንስሕቦ። ኦኬ እዚ እውን ከምኡ ማለት እዩ። እዚ እውን ከምኡ። ሕጂ ያ ሶሪ ይቕሬታ። ያ፣ ከም ትሪእዎ ዘለኹም ሕጂ ብዚ ንሕልፍ ማለት እዩ። ኦኬ፣ ሕጂ ትሪእዎ ኣለኹም 39 ብ55 ገይረ ኣለኹ። ሕጂ ብታሕቲ ግን ቁሩብ ሓፍ ከብላ እየ፣ እዘን ካልኦት እዚአን ተዓፅየን ስለ ዘለዋ ማለት እዩ። ኦኬ። ሪኦ ትድይብ ኣላ ማለት እዩ። ኦኬ፣ እዚ ከዓኒ ከምዚ ጌርና ኦኬ። ኦኬ፣ ሕጂ ቦቶም ማጋዚን ይብለና ኣሎ፣ ታሕተዋይ ማለት እዩ። ኣብ ታሕተዋይ መፂና ከዓኒ ከምዚኣ ጌርና ሓፍ ኣቢለያ ኣለኹ ማለት እዩ። ሕጂ እታ ቪድዮ ካብዚኣ ጀሚራታ ዘላ ስጋብ እዛ ትውድኣ ዘላ ማለት እዩ። እዘን ሓቢአን ዘለኹ ኣይክትረአን እያ። ቅድሚኡ ግን ክሕብረኩም ዝደሊ ኣብዚ ቻነል ኣቲኹም ሳብስክራይብ ብምግባር ማለት እዩ። ሕጂ ተኸታተልቲ ብዛዕባ ቻነል ስለ ዝዛረብ ነበርኩ እዛ ናይ ቃጭል ስጋብታ ንስኹም ደለኹማ ኣነ እታ ዝደለኹማ ናይታ ሳይት ነይሩ ናይታ ሞባይል ማለት እዩ። ስለ ዘይበልኳ ሙሉእ ዘይረኣኹዋ ሕጂ ከም ትሪእዎ ዘለኹም ሪእዎ። ኣፕ ስቶር ከድኩም ዝኾነ ሰብ ክሪኣ ኣብ ፕሌይ ኣፕ ስቶር ካብዚ ጥራይ ትረአ ዘላ ካብዚ ነዚ እዛ መለኮት ዘላ ኣብዚኣ ዝኾነ እንድሕር ነይራ ተኸዊላ ኣላ ዝኾነ ሰብ ክሪኣ ኣይክእልን። ከም ትሪእዎ ዘለኹም ነዚኣ ምስ ኣውረድኩም ሓደ ውሽጢ ኣቲና ንርኣዮ። ሪከርድ እናገበርኩም ቪድዮ ከዓ ብዙሕ ሓደ ሰብ ተርምስ ዘይከውን ኣትኩም ትሪእዎ ዘለኹም ማለት እዩ። ካብታ ነታ ቪድዮ ብምሉእ ሰብ ክሪኤልና ዘይንደልዮ ንኣብነት እዚ ሓደ ተመራፂ ማለት እዩ። ብሎር ፌስቡክ ገለ ክትክፍሉ ሰብ ኣይፈቱን ዋላ መሰንጀር ኣብዚ ኣለኩም ክሮፕ ኣሎ። ነዚ ግን ሰብ ከም ዘየላልዮ ብሎር እውን ብዓባይ ሪኢኹም። ኣነ ግን እዚኣ ተመራፂ ኮይነ ረኺበያ ማለት እዩ። ብሎር ከምዚ ኣደምዝዝ ተብሎ ሙሉእ ብምሉእ እውን ተብሎ ስለ ዝኾነት ኣይፈተኹዋን። ናይ መሰንጀር ክወስድ እዚኣ ግን እዛ ፒክሰሌት ዝረኸብኩዋ ግን ኣዝያ ፈትያ ማለት እዩ። ስለ ዝሓለፈታ ተወዲኣ ኣላ። ናይ ሎማዓንቲ እዚኣ ትመስል ነይራ ኣሕዋት። ሰናይ ንዓኹም። እዛ ናይ መሰንጀር ከምዚ ዝብለኩም ደጊመ ደጋጊመ ቅድሚ ሕጂ እውን እዚ ባዕለይ ሸር፣ ላይክ፣ ሳብስክራይብ ማለት እዩ። ነተን ዳውንሎድ ዝገበርኩ ኣነ ንዓኹም ምዕጋቡ ከምኡ እውን እዚ ኣነ ዓውኹም ድልው ኣለኹ። ኢንስታግራም፣ ፌስቡክ፣ ስናፕቻት ማለት እዩ። ሸር፣ ላይክ ነዚኣ ትጥቀቁለይ። ከውርዳ እዮም ዘለኹም። ክበፅሖ ሸር በልዎ። ኣለኩ። ሰናዩ። ክሎዝ።